ብፍቕሪ ካብ ዞሩ ዳርጋ ዓመት ገይሮም። ይኣክል ብፍቕሪ ምዞር ኣብ ሓዳር ክኣቱ ኣለኒ ብምባል ትምርዖኒ ዲኺ ዝብል ሕቶ ብዝማዕረገ መንገዲ ከቕርበላ ኣብ ዓብዪ ምድላዋት ኣተወ። ካብ ዓቐን ንላዕሊ እዩ ዘፍቅራ። ኣብ ዓለም ብጀካ ጓል ኣንስተይቲ ዘላ ኮይኑ ኣይስምዖን እዩ። ኩሉ ቀልቡን ሓሙን ብኣ ተሰሊቡ ልዕሊ ዝግብኣ ፍቕሪ ዝልግሰላ። ብሕፅር ዝበለ ኣዝዩ ዘፍቅራ፣ ብኡ መጠን ድማ ዝሓልየላ፣ ንኣዕሩኽቱ ኮነ መሳርሕቱ ኣብ መደባቱ ክሳተፉን ክተሓጋገዝዎም ዕድመ ኣቕረበሎም። ፍቕሮም ዘቐንእ ምንባሩ ነዚ ሰናይ ነገር ደኣ እንታይ ድሕር ክብለሉ ብምባል ተሰማምዑ እሞ መደባቱ ከጸብቑ ላዕልን ታሕትን በሉ። ነፍሲ ወከፎም ድማ ዓቕሞም ዘፍቀደ ዘበለ ነገር ገበሩ። እዚ ኩሉ ክኸውን ከሎ ኣፍቃሪቱ ዋላ ሓደ ነገር ኣይትፈልጥን ነይራ። እታ ፍልይቲ መዓልቲ ኣኺላ ኣብ ማእከል ጎደና ፈለጥቱን መሳርሕቱን ኮታስ ሓላፊ መንገዲ ተኣከበ። ጽምት ኢሉ እንተነበረ እኳ በቲ ንሳቶም ዘዳለዎ መደብ ግና ደሚቑ ነበረ። ጓል ብመሓዙታ ተሰኒዓ ዓይና ተኣሚታ መንገዲ ስለ ዝተኸፈተላ ብመንጎ እቲ እኩብ ሰብ ሓሊፋ ኣብ ከባቢ ኣፍቃሪኣ ምስ በጽሐት ደው ከም ትብል ተገብረት። ዋላ እኳ ብዙሓት ሰባት እንተነበሩ ድምጾም ግና ይስማዕ ኣይነበረን። ኣፍቃሪኣ ከም ተፍቅሮ ርግጸኛን ንሕቶኡን ከም ትቕበል 100 ካብ 100 ዝተኣማመን እኳ እንተኾነ የግዳስ በቃ ልቡ ዲምዲም እንዳበለ ተሸገረ። ግና ኣብ ቅድሚ ሰብ እውን ክዋረድ ስለ ዘይደሊ ዘለዎ ሓይሉ ኣኻኺቡ ተኣሚታ ክንሳ ክዛረብ ጀመረ። ጽብቕተይ፣ ካብታ ምሳኺ ዝተላለኹላ መዓልቲ ጀሚረ ህይወተይ ከም ጸሓይ ክትደምቕን ከም ሉል ክተንጸባርቕ ክኢለ እየ። ንስኺ ንዓይ ኩለንትናይ ኢኺ። ንዓለም ብዘይ ብኣኺ ክስእላ ከለኹ ኩሉ ብላሽ እዩ ንዓይ። ስድራኺ ንዓይ ክብሉ ዝወለዱኺ ፍልይቲ ህያብ ኢኺ። ንሱ ነዚ ኣብ ዝብለሉ ሰዓት እንታይ ዝካየድ ዘሎ እንተበለት እኳ ብውሽጣ ግና ዋላ ሓደ ከይትዛረብ እውን ስለ ዝተባህለት ክሳብ ዓይንኺ ክፈቲ ትበሃል ብዓቕሊ ትጽበ ነበረት። ጽብቕተይ፣ ደለይትኺ ብዙሓት፣ ጠመትትኺ ድማ ክንዲ ሑጻ ባሕሪ እኳ እንተኾኑ፣ ልብኺ ግና ሕልፊ ካልእ ንዓይ መሪጻ ምሳይ ክትጓዓዝ ብምውሳና ኣብ ዓለም ካብቶም ሕጉሳትን ዕድለኛ ሰባት ቁጽሪ ሓደ ንክስራዕ ገይሩኒ እሞ በዚ ኸኣ ዕጋበተይ ወሰን የብሉን። ቅድሚ ሕጂ ክንድቲ ገይረልኪ ኢለ እንተዘይተመካሕኩ እኳ ንሓዋሩ ግና ከም ንግስቲ ኣሐንቂቐ ከንብረክን ኣብ ዓለም ኣሎ ዝበሃል መቐረት ኣብ ነፍሲ ወከፍ መዓልቲ እንዳስተማቐርኪ ክትሓልፍዮ ክገብር እየ። ጽብቕተይ፣ ሕጂ ዓይንኺ ከፊትኪ ንድሕሪት ጥውይ በሊ ምስ በላ፣ ነቲ ሸፊኖማ ዝነበሩ መሸፈኒ ኣልያ ዓይና እንዳሓሰየት ከምቲ ዝተባህለቶ ጌራ ንድሕሪት ጥውይ ምስ በለት፣ ኣፍቃሪኣ ኣብ መንጎ ብምዕሩግ ውቁብን ዝተሸላለመ ኩነታት ተኸቢቡ ካት ሒዙ ምስ ረኣየት፣ ዝኾነ ዘረባ ክተምልቕ ኣይተሰምዐትን። እኳ ደኣ ቀባሕባሕ እንዳበለት ነቲ ናይ ኣወንታ መልሲ ዝጽበ ዝነበረ እኩብ ሰብ ተዓዘበ። ጽብቕተይ፣ ጉዕዞ ፍቕርና ናብ ሓዳር ክሰግር ባህገይ እሞ ናይ ሓዋሩ መናብርተይ ትኾኒ ዲኺ? ኢሉ ብምሉእ ርእሰ ተኣማንነት ናይ ኣወንታ መልሲ ክጽበ ጀመረ። ጓል ግና እንትርፎ ኣፋ ብኢዳ ሓቲማ ብናይ ኣግርሞትን ስንባደ ዝተሓዋወሰ መንፈስ ቀባሕባሕ ምባል ክትምልስ ኣይተሰምዐትን። ጽብቕተይ፣ ትምርዓውኒ ዲኺ? ምስ በላ ዳጊሙ፣ ሕጂ እውን ክትምልስ ኣይተሰምዐትን። 100 ካብ 100 ተኣሚኑ ዝነበረ ወዲ ክሽርሸር ጀመረ። ካልእስ ይትረፍ ነታ ካቲም ምስ ጥራይ ዘሊላ ክትጥምጠመና እያ ዝብል እምነት ነበሮ። ቀባሕባሕ ኣብዝሐት፣ የማን ጸጋም ጠመተት። ኣክንዲ ዘሊላ በቲ ሓጋስ ትሓቕፎ ግና ንድሕሪት ገጻ ሓደ ክልተ ሰጎመት። እቲ እኩብ ህዝቢ ኣብ ነፍሲ ወከፍ ስጉምታ ልቡ ሓፍ ኮፍ በለ። ከጣቕዑን ክውጭዑን ዝሓስብ እንታይ ዝግበር ዘሎ እንዳበሉ ኣብ ምድንጋር ኣተዉ። መሊሳ ንድሕሪት ሰጎመት እሞ ደው በለት። ነቲ ብመሓዙታ ክትገብሮ ዝተኣዘዘቶ ስፒል ጫማ ኣውፂኣ ኣብ ኢዳ ብምሓዝ በቲ ሓደ ኢዳ ድማ ነቲ ነዊሕ ክዳን ካብቲ መሬት ቁሩብ ሓፍ ኣቢሎም ብምሓዝ ብዘይ ዝኾነ ዘረባ ብጉያ ካብቲ ከባቢ ተሰውረት። ኩሉ ሰብ ትሒም ትሒም ኮነ። ኣሻብቦት ሓጎስ ናብ ሓዘን ተቐየረም። በታ ዝተንበርከኻ ክትስዕ ተራእየን። ነገራት ተሓዊሶ በቃ ምኽንያታ ብዘይገድስ ልቡ ቀሓረ፣ ተቓጸለ፣ ነደደ፣ ቃል ቃል በለ። እንዳተፈለጡ ሓይሉ ጠሊሙ ኣብቲ መሬት ዝርግሕ በለ። እንተኾነ ዓቕሚ ስኢኑ እምበር ሓለዋቱ ኣየጥፍአን። ኣዕርኽቱ ተጋይም ሒዞም ናብ መኪንኦም ኣእትዮም ናብ ገዝኡ ኣብጽሕዎም። ግደፉኒ በይነኹኒ ስለ ዝበሎም ገዲፎሞ ኸዱ። ንሳ ብኽያታ ኣብቲ ቦታ ዝጀመረት ገዛ ኣትያ ቀጺላ። ስለ ምጉዓዝ ዳ ምስኡ ትጉዓዝ ነይራ። ኣይተፍቅሮን ኮይና ዳ ዋላስ ካልእ ትፈትዎ ሰብ ሃልይዋ ዋላ ዘይምሕር ሕማም ሒዝዋ ንኡ ሓልያ። ምኽንያታ ንሳ እኳ ትፈልጦ እንተኾነት ግና ምስኡ ሓዳር ክትገብር ስለ ዘይደለየት ሕቶኡ ከም ዘይተቐበለት ግና ርግጸኛ። ንሱ ግና ብዙሕ ዘይተመለሰ ሕቶታት ኣለዎ። እንታይ ኮይነ እያ ዝብል ሕቶ። ንጽባሒትኻ ከመይ ኢሉ ገጽ ፈተውቱን መሳርሕቱን ክርእዩ? ካልእ ይትረፍ መልሳ ብዘየገድስ ሃራይ ኢላ ዶ ንሽኡ ኣብ ቅድሚ ሰብ ካብ ተዋርዶ ቀስ ኢላ ኣለሳሊሳ ድሕሪ ግዜ ምኽንያታ ነጊራ ኣይከውን ዶ ምባል ምሓሻ ዋላስ እንታይ?